ኦኬ፣ ንቐፅል። ካልኣይ ኣብ ትምህርቲ ከይዶም ፅቡቅ ክንዲ ዝሓስቡ ዘየለ ይሓስቡ። ንኣብነት? ንኣብነት ሕጂ ትምህርቲ ትኸይድ ተኮይንካ ትምህርቲ ከተፅንዕ ኢኻ ትኸይድ፣ ብዙሕ ነገራት ክትፈልጥ ኢልካ ኢኻ ትኸይድ። ኣብ ትምህርቲ ኮይኖም ግን ከምዚ ዘይበላዕኹ ፅባሕ እንታይ ክገብር፣ ድሕሪ ፅባሕ እንታይ ይገብር ይብሉ። ሕራይ፣ ካልእ ከ? ፅቡቅ እዩ። ካልእ ከ? ሃበኒ ካልእ እሞኒ ክፈልጥ። ኣነ ክበኪ? እዎ እሞ ድኾነ ዘረባ ምሽ ትበኒ ሽዑ ኣነ ክዛረብ። ካልእ ደሓን ደሓን፣ ሕሰብ ሕሰብ እስኪ ካልእ ከ ዝገብሮ። እወ ካልእ ከዓኒ ሰልዲ የዋህልሉ የለውን፣ ኣብ ባራት ከይዶም ሰልዶም ወድኡ ኣለዉ። እዚኣ ሓደገኛ ሓቂ ቃቃቅ። ኣብ ባራት ኣበይ ርኢኽዮም እስኺ? እንታይ ትገብር ነርኪ ኣብቲ ባር? ይፈልጥ የነ። ኣብቲ ባር እንታይ ትገብር ነርኪ? ሓፃር። ኖ ኖ፣ እንታይ ይገብር ነይረ ዘይኮንኩስ ፍሬንድሰይ ኣብዚ ቲክቶክ ኣለዉ፣ ብኤነስታ መፂኦም ይፅሕፉለይ፣ ሎማዓንቲ ሰኺረ ኣለኹ በጃኺ ሕማቕ ነገራት ከይሓስብ ገለ ብለኒ። ክሰቲ ከለኻ ኣነ ስተይ ደልየካ ይብሎም። ኣዋ፣ ብራቮ በሰ። ሕጂ ሰልድኹም ኣኩቡ ሃበሎም። ሰልድኹም ኣክቡ ትብለኩም ኣላ ሰገን። ቀፅሉ። እወ ሕራይ፣ እስኪ ባር ትኸዲ ዲኺ እስኺ ሰገን? ነይ ነይ። ሰልዲ ኸ ኣኪብክ ዶ? ምሽ ሓደ ግዜ ለካ ነይረ ድኳን ከውፅእ። ድኳን ከመይ ኮይና? ድኳን ከፊትኪ? ኣይውፅኹን ኣይውፅኹን፣ ሒዘ ኣለኹ፣ ፅቡቅ ኣሎ ሕማቅ ኣሎ። ነቲ ገንዘብ? ግድን ሓጢኣትና በዚሑ እንዲ እንታይ ይፍለጥ። እወ እሞ ሓጢኣትካ እንተበዚሑ እኮ ኢኻ ቀልጢፍካ ድኳን ትኸፍት። ምክንያቱ መዓስ ትኸይድ ኣይትፈልጥን ኢኻ። ያ ሓጢኣት ተበዚሑ ደኣ ቡን እኮ ኣሎ። ዋይ። ነይ ማለተይ ፅቡቅ ኣሎ ሕማቅ ኣሎ ብዛ ዓዲ ሲ ሒዘ ኤርትራ ኣቱ ኢለ። ሒዝኪ ኤርትራ ክትኣትዊ? ግድን ጫማ ሒዞም ክኣትዉ። በጃኹም ንገርዎም። ውይ ክገርመኪ ከማኺ ዓይነት ሰብ ኣብ ኤርትራ ብጣዕሚ እዮም ዝፈትዉ። በቃ ደስ ይብሎም። ትፈልጢ ዲኺ? ብጣዕሚ ከማኺ ዝኣመሰለ ጅግና ሃገራዊት ገንዘባ ሒዛ ሃገር ትኣቱ ተባዕ ቆራፅ ብጣዕሚ እያ ተድሊ ብኤርትራ። ብጣዕሚ። እዋ ኣጆ ፅቡቅ ኢኺ ዘላ፣ ሃገራዊ ሽልማት ከማን ክሽልም ምግባእኪ እስኺ። እወ ኣኽምን ኣባቱ። እዋ እንታይ ኣሎ ኢልኪ ካልእ እስከ? እዚኦም ኣሕዋትና ድማ ኣብ እስራኤል ዝሞቱ ዘለዉ ከ እንታይ ክትብሊ ትደሊ? ያ ንዝሞቱ መንግስተ ሰማይ የዋርሶም። ናይ እስራኤል ከዓ ጀጋኑ እዮም። ንሶም እዮም ንዓና ኢትዮምና ብዘይ ሓሶት፣ ምናዳ ንዓይ ቤተሰብ እዮም ኢቶምኒ። ንሶም መሳኪን እዮም፣ ክውፅዑ የብሎምን። ክፋግኡ የብሎምን። ሕጂ ክፋግኡ የብሎምን። ንሶም ዓበይቲ መምሃራን እዮም ብዘይ ሓሶት ማለት እዩ። እቶም ኣብኡ ደሎ ቀንዲ ክነብሩ ኣለዎም፣ ፍቅርን ሰላምን ራህዋን ቅሳነትን ክህልዎም ኣለዎም፣ ምሽ ዶ? ኣንበሳ። እቶም ዘይተመርዓዉ ከዓ ክምርዓዉ ኣለዎም፣ ቀልጢፎም ፀርፀር ክብሉ የብሎምን። ፅቡቅ እዋ ኣንበሳ። ሕጂ ፍርቁ ኣነ ዝገርመኒ እዚኦም ቀጠንቲ ሰባት መግቢ ከይበልዑ ይዛረቡ ንምንታይ? እዚ እኮ እቲ ንዓና ዘሕርቀና ዘሎ። እንታይ ንምባል ኢኺ ደኣ ሓሲብክዮ ደኣ? እስኪ ድገምዮ። ሕጂ ንኣብነት ንኣብነት ኣይኮነ፣ እንታይ ንኣብነት ደኣ? ዳይሬክት እኮ ኢኺ ተዛሪብኪ ደኣ፣ ንኣብነት ደይኮነ እዚ ደኣ። እንታይ ደኣ ንቀጠንቲ ሲ ቀጠንቲ ደኣ እንታይ ኣምፅኦ ኣብዚ ጉዳይ? መልሓሰይ ወጣም እያ ሓንሳብ መፅያ። ግን እወ ቀጠንቲ መግቢ ይበልዑሉ የለውን። ዋ እንታይ ደኣ እሞ ናይ ቀጠንቲ እንታይ ኣምፅኦ? ምክንያቱ እዚ ኤሮፓ ሰብ ንክቐጥን እዩ ዝጎይ ዘሎ። እንታይ ደኣ ምስ ቀጠንቲ ጉዳይካ ኣልዒልካ ደኣ ናብ ናይ ቀጠንቲ ገለ ምግባእ ምትህርራም ደኣ እንታይ ኣምፅኦ ደኣ? ሜሪ እኮ ረጒድ ኢኻ፣ እንታይ ደኣ ኮይንካ እሞ ተስተማስል ኣለኻ? ኣነ ምስ ረጎድቲ ድየ ፅብፀብ? ያ። ይኣኽለኒ። ነፍሲ ኢኻ፣ ደሓን ኢኻ፣ ረጒድ ኢኻ። ይቕሬታ በሊ፣ ኣነ ከዓ ምስ ቀጠንቲ ቀደም ኣብቲ ናይ ቀጠንቲ ካታጎሪ ኣብ ዝነበርኩሉ እዋን ተራእዩኒ እኳ እየ ሲ ከምዚ ምስ ጉዳይካ ምስ ቀጠንቲ ኣልዒልካ ኢለ እኳ እየ ሓሲበ ፀኒሐ። ከምኡ እንተኮይኑ ደሓን። ንስኻ ደሓን ኢኻ፣ ረጒድ ኢኻ። ረጒድ እየ ኣነ። ሕጂ እቶም ቀጠንቲ መግቢ ይበልዑን እዮም ኢልክዮም? ቀጠንቲ መግቢ ይበልዑን እዮም። መግቢ ተዘይበሊዕካ ከዓ ርኢኺ ኣለኺ፣ ቆልዓ ውላድ የለ፣ መርዓ የለ፣ ሓዳር የለ። መግቢ ዘይትበልዕ ትኾንካስ ኣብ ኩሉ ሲ ከተድምዕ ኣይትኽእልን ኢኻ። ተፈጸመ ኸውን እምበር። ተፈጸመ ትኸውን እወ። ካልኣይ ሃንደበት እውን ጋሕ ክትብል ትኽእል ኢኻ። ስላሴ ጋሕ ኣይተምፅእ። ዋ መነ ማለት መግቢ ክትበልዕ ኣለካ ንምባል ዝመፀ እኳ እዩ። ትበልዒ ዶ ንስኺ መግቢ? ዋ ይበልዕ ኣነ ደኣ ንበስማ። ኣብ መዓልቲ ክንደይ ግዜ ትበልዒ? ክልተ ግዜ ብዘይ ሓሶት። ብዘይ ሓሶት ክልተ ግዜ፣ ብሓሶት ከ ክንደይ? ብሓሶት ደኣ እሞ እንታይ ይበልዕ ኣይበልዕን። ኣይትበልዕን ኢኺ? ክልተ ግዜ ጥራሕ ትበልዒ፣ ንግሆን ምሸትን ማለት ድዩ ወይስ ፋዱስን ምሸትን? ናባይ እንዳ ክትግምጠላ እዛ ዘረባ። ደሓን መቸም ይበልዕ እየ። ምብላዕ ደኣ ክትበልዒ እንዲኺ፣ ግን ክንደይ ግዜ ትበልዒ እምበር ኩሉ ዋላ ኣነ እኳ በሊዐ። ክልተ ግዜ ሜሮን። ሰዓት 10 በሊዐ ስጋዕ ሰዓት 8 ናይ ምሸት ተበሊዐ ሽዑ ብኣ ገይረ ድቅስ ማለት እዩ። ወደ ሰዓት 8 ማለት እዩ። ኣንቲ ሰገን ብድሕሪ ዳ ክትድቅስ ኢኺ እምበር እንታይ ደኣ ክትገብሪ? ዶስ ብድሕሪኡ ኸ ደኣ ሰዓት ክንደይ ክትበልዒ ደሊኺ? ሓንሳእ መዓልቲ ኣለኒ መፀኒ ሰዓት 3 ደቂ ሕድርትና ክትስኣ ከለዋ። ለይቲ ሰዓት 3 ትበልዒ? ኣታ ህዝቢ እንታይ ኻ 23 ኣፅሚምካኒ? እንታይ 23 ብፀይቲ? ንስኺ እንታይ ናተይ 23። እንታይ 23 ናትኪ ማለት? መለለይ ቁፅሪ? መደብ ቁፅሪ ይኮነን። ክንደይ ዕድሜኺ ጌርኪ ኢሎምኒ። ዕድመ ክንደይ ጌርኪ ኢሎምኺ? 23 ኢልክዮ። ናይ 27 ኢልዮም ነይረ፣ ካብ ሽዑ 23 ክብሉኒ ጀሚሮም ማለት እዩ። ኣሃ፣ እስኺ ክንደይ ጌርኪ? 27። ናይ ብሓቂ 23። 23፣ ኦኬ። ብኸምኡ እዮም 23 ፅሕፉልኪ ዘለዉ። ኣይተሓዘሎም፣ ጠበቕ ስለ ዘለዎም ኣብቲ ሓንጎሎም እዩ። ኦ፣ ጠበቕ ኣለዎም። ብዝኾነ የቐንየልና ስለ ተሳትፎኺ ሰገን ሓፍተይ፣ ንኻልኦት ከዓ ዕድል ክንህብ ኢና። Thank you so much። እሺ ሜሪ ሓወይ፣ thank you so much፣ ይቐንየልና። Thank you ሰገን ሓፍትና፣ ይቐንየልና። ሜሮን ሓንቲ ሸዓ መዓስ ሓዳር ክትገብር ኢኻ ሜሮን? ንምንታይ ኢኺ ሰገን ከምዚ ዓይነት ተኣፋፊ? እዚ ማለት እኮ መዓስ ኢኻ ኣብ ክሳድካሲ ፈንጂ ጠቕሊልካ ነብስኻ ክትፍንጅር ማለት እኮ እዩ ሰገን። እዚ ዘረባ እዚ። እሺ፣ እሺ። ዋ፣ እንታይ እታ ዘረቡ እታ እዚ? ሰብ ኣብ ምኻዱ ፈንጂ ደርቢልካ ኸይድ። ዋ፣ እንታይ ደኣ ኾንካ ትስሕቕ ኣለኻ? ኣስናንካ ክሰብረካ እየ እስኻ። እንታይ እዚ? መን እዩ እዚ እስከ? ኣታ ስማርት ብሬን ይብል ኣሎ ሓደ። እስኪ ነዚ ስማርት ብሬን ዝብል ዘሎ ክነእትዎ። ዋ፣ እንታይ ደኣ ኣምፅኦ ደኣ እዚ ደኣ? እታ ኾንኩም ኣታ። ዋ፣ እዚ ዘረባ እዚ ብዙሕ ኣይተምፃዮ ኤሪትሪን። ኣሎ ሜሪ። ሰላም ስማርት ብሬን፣ ደሓን ዶ? እግዚኣብሔር ይመስገን፣ ሰላም ድዩ? ሰላም እዩ። እስኪ ቪድዮ ክፈቶ ክቡር ሓው። ሶሪ፣ ቪድዮ እኮ ሸለ በለን ሎም መዓልቲ ስጋብ ንላለ። ንእሽተይ ሓሳብ ይበቃ ክወፅእ ግን ኣገዳሲ ስለ ዝኾነ እያ እቲ። ኦይ፣ እሞ እዚኦም ኣብዛ ገዛ ዘለዉ 4000 ሰባት ኣይፍቅዱልካን። Thank you፣ ወርዳኒ ዝዓርከይ ማዕረ ግን ከምቲ ቀዲምካ ዝሃብካዮ ደራሲ ንእሽተይ ዕድል ሃበና ኣይካ 2 ደቂቕ። ኦይ፣ እስኻ 2 ደቂቕ ተደም ጀሚርካ፣ ስማርት ብሬን ሓወይ፣ እቲ ሓደ 2 ደቂቕ ክብል እዩ። ሕጊ ናይዛ ገዛ ክትፈርስ እያ፣ ምስ ተዓዘብተይ ክተካስመኒ ኢኻ። ኣገዳሲት ጉዳይ ስለ ዝኾነት እያ፣ ሶሪ። እዋ፣ ጽናሕ በል እስኪ ክንሓቶም ኢና። ጋይስ፣ ትፈቕዱሉ ዲኹም? እስኪ ጽናሕ፣ ሓደ ሓደ ጸሓፉ። ዋይ ዝህዝብስ። ቀጽል በል፣ ቀጽል። 2 ደቂቕ። ኧረ ይበርህ ሓወይ። ብዝኾነ ጸላዊ ስለ ዝኾንካ ሓደ ኣገዳሲ ሓሳብ ክህበካ ስለ ዘለኹ ኣብዚ ናይ መጽሓፍቲ ክትቦ ዝጸናሕካ፣ ክትጥቀሞም ዝጸናሕካ ንኸንብብዎ ኣዝዩ ኣገዳሲ ነገር ስለ ዝኾነ፣ ካብ ውፅእ ዝበለ ካብ ፖለቲካ ወይ ንኻልእ ነገራት ዝሓሸ ነገር ኮይኑ ይስምዓኒ። ዓለምና ዝቕይራ ዘሎ ነገር ወይ ከዓ ቁሩብ ከም ሰብ ንሰብ ኣብ ከም ሽግር ዘውድቖ ዘሎ እንታይ እዩ ካብ መሰረቱ ክንሪኦ ስለ ዘለና ከም ኤርትራውያን ንእሽተይ ሓሳብ ክህበካ ስለ ዘለኹ እየ። ሕጂ ንኣብነት ንስኻ፣ ኣነ ንስኻ ናይ ንፋለጥና መገዲ እንድሕር ረኺበካ ሲ፣ ሰላም ዝሓወይ፣ ንስኻ መን ኢኻ ኢለ ተሓቲተካስ ዝኾነ መልሲ ኢኻ ትህበኒ፣ ኩሉ ሰብ ዝህበካ መልሲ። ሜሮን ይበሃል፣ ኤርትራዊ እየ፣ ከምዚ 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 ኢኻ ትብል። ኖ ኖ፣ እሱ ኣይኮነን ግን እቲ መልሲ። እዚ ናይ ንሜሮን ክልተ ዓይኒ ዘለዎ፣ ኣፍንጫ ዘለዎ፣ ክልተ እግሪ፣ ክልተ ኢድ ዘለዎ ሰብ መለለይኡ ደኣ እምበር መን ኢኻ ንስኻ መልሲ የብልካን። ዝኾነ ሰብ ክምልሶ ዝኽእል ሰብ ኣይኮነን። ምኽንያቱ ሕጂ ብዛዕባ ደገ መንነትና ሜሮን ሽምካ እዩ። መንነትካ ገለ መለ ዝበሃል ሕጂ ኣብቲ ውሽጥና ክንዛረብ ኣብ ሓደ ብራንች ንዛረብ ኣለና። ስለዚ ኣብ ውሽጥኻ ንዛረብ ስለ ዘለኹ እሱ ከዓ እንታይ እዩ? ሜሮን ንስኻ ሽምካ መንነትካ ክትነግረኒ ንገረኒ ደልየን ውሽጥኻ ንገረኒ። ውሽጥኻ ከዓ ትቕፅል። እዚ ክልተ ዓይኒ ናይ መን እዩ ኢለካ መልስኻ ትምልሰለይ ኢኻ በብዓይነቱ። መወዳእቱ ዜርካ ናብ ሓንጎል ንመፅእ ንኸውን፣ እንዳመጠጥና ናብ ሓሳባት ንቐፅ። ብድሕሪ ሽዑ ዓበ ሆል ኣሎ። እቲ ሆል ሽዑ እንታይ እዩ? ኢምፕቲ፣ ወላ ሓንቲ የለን። ሰብ ሕጂ ፖይንት እዩ፣ ካብኡ እዩ ዝብገስ። ካብቲ ሆል ተበጊስካ ንስኻ ኣብኡ ኣለኻ ምስ ተበገስካ መጀመርያ ክትገብሮም ዝግባእካ ሓሳባት፣ እቶም ሓሳባት ካብ ፖዚቲቭ ከዓ ክኾኑ ኣለዎም። So ቁኑዕ ኣተሓስባ ካብዚ ትጅምር ንስኻ ንሱ ኢኻ፣ እቲ ኢምፕቲ ኢኻ። ብድሕሪ እቶም ሓሳባት ምስ ጀመርካዮም ኢኻ ትኸይድ። So እቲ ሓሳብ ምስ መፀ ቃል ይቕየር። ቃል ምስ ኮነ ከዓ እንታይ ዝኸውን? ምስ ተደጋገመ ነገራት ይኸውን። ነገራት ምስ ተደጋገመ ግብሪ ይኸውን። ግብሪ ምስ ተደጋገመ ከዓ ባህሪ ይቕየር። መወዳእቱ እሱ ኢኻ ንስኻ። So ሕጂ ሜሪ ሓወይ ጸላዊ ስለ ዝኾንካ እየ ብክንደይ ሓይሊ ክጽበየካ እየ ምሉእ ምሸት። ኣብ ከምዚ ዓይነት ኢንተረስት ጌርካ ምስ ጆክ እንዳሓወስካ ንሰብ ክጸልዎ ዝኽእል ኣብቲ ኮንሽስ ሳብ ኮንሽስ ዓይነት ካብኡ ተበጊሱ ፖዘቲቪቲ ዝመልኣሉ ንሰብ እውን ካብኡ ሪሊፍ ዝገብሮ ወይ ከዓ ካብኡ ወፂኡ ካብ ጭንቀት ዝድሕን ደኣ እምበር ንሕና ኣብ ስሩሕ ኢና ዘለና፣ ማትሪክስ ኢና ዘለና። ማትሪክስ ርዳእካ ኸውን፣ በዓል ማትሪክስ ፊልም ረእይዎ ኣሎም፣ በዓል መፅሓፍቲ ዘ ኣልኬሚስት ረእዮም ኣሎም፣ ብዙሕ ነገራት ዘሎ። ሶ ሕጂ ኣብ ስሩሕ ነገራት ዘይኮና ክንካታዕ ዘለና፣ ባዕልና ነብስና ሰሪሕና ክንብገስ ኣለና እሞ ብከምዚ ዓይነት መገዲ ፅልዋ ክትሕድረሉ ሰብ የደለ ብዙሓት ሰዓብ ስለ ዘለውካ። ኤኒዌይስ፣ ቴንክ ዩ ሶ ማች ዝዓድል ዝሃብካኒ። ንካልእ ግዜ ግን ኮንታክት ግበረኒ፣ ብዙሕ ሓሳባት ኣሎ ንዕል ንኽእልና። ቀዋሊ ብፃይ ሕራይ። መቸም ኤሪትሪን መቸም ፍልስፍና ጥይትካ እያ። ፍልስፍና ኣይትደልን ኢኻ እስኻ፣ ትደሊ መዓልታዊ ኮነ ተገብረ መን ኢኻ ንስኻ ዝብል ሕቶ ከቢድ ሕቶ እዩ ንብለካ ኣለና። ሓቁ እዩ ዝወዲ፣ ግን ንዓኻ ኣይተረዳእካን። መን ኢኻ ንስኻ? መን ኢኻ ንስኻ? ኣየናይ ንስኻ ኢኻ ንስኻ? እቲ ቀደም ዝነበረ ሜሮን ኩዕሾ ዝፃወት ዝነበረ ዲኻ ወይስ እዚ ሕጂ ዘለኻ ሜሮን? ክልተ ኣብ በበይኑ ሰዓት ዝፈልጡኻ ክልተ በበይኑ ሜሮን እዮም ዝገልፁ። ስለዚ መን ኣነ ዝብል ሕቶ መልሲ የብሉን፣ ኣንነት ጥራሕ እዩ ይብሉ ተፈላሰፍቲ። ንኤሪትሪን እዚኣ እንድሕር ተዛሪብካዮ ኣነ መን እዩ ተልክያ፣ ኣነ ኩስቶ ይበሃል፣ ቀደም ዓሌትና እንዳ ኩስቶ ነይሮም ንኩስቶ ከምዚ ገይርዎ ዋይ ክላእ። መንነት ኣብ ቀጻሊ ዋሕዚ እዩ ዝነብር ንብል። ኣታ እዚ ጊፍቲ ሂብካ ኣፈይ ዓመት ሙሉእ ከም ዘይበልዕን ከም ዘይሰትን ዝተጀልዐ ዘምሰልካዮ ግን ገዲፈዮ ኣለኹ፣ ኣይረግመካን እየ። ዋ ማትሪክስ ገለመለ ዝሓውና ድማ ዘይከውን ንኤሪትሪን እዚ ተራ ነገር ዘይተረድኣናስ ማትሪክስ ከተረድኣና እንታ ብጻይ። እዚ ተራ ነገር ሓወይ ሓፍትኻ ምርዳእ ኣቢና ንብለካ ኣለናስ ማትሪክስ ደኣ ንኤሪትሪን ደኣ እዚ ደኣ እዚ በዓል ኦሾ እዚ በዓል ሶቁራጦስ እዚ ምሳና ኢኻ ትዛትየሉ እምበር ኤሪትሪን ደኣ ክላእ ኩዕሾ ተፃዊተ፣ ገበጣ ተፃዊተ፣ ሓንዳይ ተፃዊተ፣ ጠለይ ጠለይ ተፃዊተ ንኣሕዋትና እዚ ኢኻ ትዛረቡ እምበር ኤሪትሪን ፈቲና ዲና ክንደይ ፍልስፍና ምተዛረብና ኣብዚ ሕጂ ክንደይ ግን መን ሰምዓ ፍልስፍና ተምፅእ ኤሪትሪን ጥይቱ እያ። ኣታ ገበጣ ገበጣ እስኪ ንፃወት። ኦይ እስኪ ንኺድ ሕራይ ኩላ ሰብሲ ክንሰምዓ እስኪ ክንሰምዓኩም እስኪ። ገሊኡ ሰብ ነቲ ንሕና ዝበልናዮ ሓሳብ እንዳደገመ ይስምዓና ዝብለና። ንቐፅል እስኪ ብፆት ንቐፅል። ኦይለ ኣንታ እዞም ገሊኦም ሲ ይሰዱለይ እሞ ምስ ኣእተኽዎም ይሃድሙ። እንታይ ዝኾነ እዩ እዚ? እስኪ ንቐፅል። እስኪ ንቐፅል ንቐፅል። ሰላም ሰላም። ኣቦ ሶሪ። ሰላም ይድሓን ዶ? ብኤላ ጥቡቕ ከመይ ኢኻ? ኣቦ እስኪ ቪድዮ ክፈቶ። ቪድዮኻ ብዓፀዋ ሓንሳብ። ኣነ ክዓፆ? ያ ዓፀዋ ከይተውፅኣና ነገር ከይተምፅእ። ኣይከኣልካላን ክቡር ሓው፣ ከምታ ናይ ደራሲ ፈቲንካያስ ኣይከኣልካላን። ኣይተረዳእትካን እታ ኣፀዋውታ። እንድሕር ሽውያ ትሕት ኢልካ ኣነ ዘኽብረካ እምበር እንድሕር ደኣ ኣብቲ ቃናኻሲ ናይ ድፍረት እንድሕር ኣምሲልካዮ ኣነ መራሒ እየ። ከምኡ እየ ዝሓስባ ንነብሰይ። ተደፊርካኒ ዕድል ኣይትወሃብን ኢኻ። ሓንቲ ኩዕሾ ሓደ ሰብ ጥራሕ ይፃወተላ። ከምኣ ታክቲክ ሒዝካ ኣይኮንካ ትመፅእ፣ ካልእ ታክቲክ ሒዝካ ኢኻ ትመፅእ። ነገር ከይተምፅእ እቲ ዝመፀ ይምፃእ። ሕጂ ባልባል ትበል ዓዲ ቢምቦር እፀውዕ ሕጂ ኣውፅኤካ ኣለኹ። ዋ።